ሰላም፣ ከመይ ተምስዩ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣብ ናይ ሎሚ ዓርቢ 2 ሰነ ምድላው ዜናና፣ ሓድሽ ሕጊ ጸረ ግብረ ሽበራ ሽወደን ተግባራዊ ክኸውን ምጅማሩ፣ ኣብ ዓለምና እናሳዕረረ ምስ ዝመጽእ ዘሎ ምንቁልቋል ስርዓተ ዴሞክራሲ፣ መንግስታት ኣገልግሎት ኢንተርኔት ክዓጽዉ ምርኣይ ኣዝዩ ንቡር ሽግር እናኾነ ይመጽእ ምህላው፣ ከምኡውን ሃገራት ብሪክስ ካብ ዕብለላ ሃገራት ምዕራብ ሓራ ዝወፀ ሓድሽ ዓለም ለኻዊ ስርርዕ ክግበር ምጽውዐንን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ። ሓድሽ ሕጊ ጸረ ግብረ ሽበራ ሽወደን ተግባራዊ ክኸውን ምጅማሩ ተገሊጹ። ብመሰረት እዚ ሕጊ ግብረ ሽበራውያን ተባሂሎም ንተመደቡ ውድባት ኣኼባታት ምስራዕ፣ ሎጂስቲካዊ ይኹን ፋይናንሳዊ ሓገዛት ምሃብ፣ ቆልዑ ተሳተፍቲ ምንባይ ይኹን ንኸምዚ ዓይነት ምትእኽኻባት መግቢ ምድላው ኩሎም ብሕጊ ዘሕትቱ ተግባራት ክኾኑ እዮም። ኣብ ከምዚ ዝኣመሰለ ንጥፈታት ክሳተፍ እተረኽበ ሰብ ከከም ክብደት እቲ ገበን ካብ 2 ዓመታት ክሳብ ንሕልፈት ማእሰርቲ ክፍረድ ተኽእሎ ክህሉ እዩ። እዚ ካብ ሎሚ ኣትሒዙ ተኣታትዩ ዘሎ ሕጊ ኣብ 2017 ኣብ ስቶክሆልም ድሮቲንጋተን ድሕሪ ዘጋጠመ ግብረ ሽበራዊ መጥቃዕቲ እዩ ነዚ ናይ ሕጂ ቅርጹ ክሕዝ ክኢሉ ዘሎ። ኣብቲ መዓልቲ እቲ ግብረ ሽበራዊ ዓባይ መኪና ሰሪቑ ናብ እኩባት መንገደኛታት ብምዝዋር ሓሙሽተ ሰባት ምቕታሉ ሬድዮ ሽወደን ዘኪራ ኣላ። እዚ ሓድሽ ሕጊ ጸረ ግብረ ሽበራ ነቲ ዝጸንሐ ሃጓፋት ዝመልእ እዩ ክብል ሚኒስተር ጉዳያት ወጻኢ ሽወደን ቶቢያስ ቢልስትሮም ሓጎሱ ገሊጹ ኣሎ። እዚ እናኾነ እዚ ሓድሽ ሕጊ ጸረ ግብረ ሽበራ ቱርክ ንሕቶ ኣባልነት ሽወደን ናብ ኔቶ ንኽትቅበል ተወሳኺ መተኣማመኒ ክኾና ይኽእል እዩ ዝብል እምነት ኣሕዲሩ ኣሎ። ሽወደን ገለ ኣባላት ናይቲ ብቱርክ፣ ኣሜሪካን ኣውሮጳዊ ሕብረትን ብግብረ ሽበራነት ዝተመደበ ሰልፊ ሰራሕተኛታት ኩርድ PKK ተዕቁብ እያ ዝብል ክሲ ብምቕራብን ኣብ ኔቶ ዘለዋ ድምፂ ብድምፂ ናይ ምውዳቕ ስልጣን ብምጥቃምን ሽወደን ኣባል ኔቶ ከይትኸውን ዓጊታ ምህላዋ ዝፍለጥ እዩ። ኣብ ዓለምና እናሳዕረረ ምስ ዝመጽእ ዘሎ ምንቁልቋል ስርዓተ ዴሞክራሲ፣ መንግስታት ኣገልግሎት ኢንተርኔት ክዓጽዉ ምርኣይ ኣዝዩ ንቡር ሽግር እናኾነ ይመጽእ ምህላው ተገሊጹ። መንግስታት ክመጽኦም ዝኽእል ተቓውሞ ንምውጋድ ንህዝቢ ዝወሃብ ኣገልግሎት ኢንተርኔት ሙሉእ ብሙሉእ ወይ ብኸፊል ይዓጽዉ ኣለዉ። ሰልፊ ተቓውሞ ኣብ እንገብረሉ እዋን ህዝቢ ንሓድሕዱ ከይራኸብን እቲ ሰልፊ ብቪድዮ ተቐዲሑ ናብ ኢንተርኔት ከይባዝሕን ብምባል ኣገልግሎት ኢንተርኔት ከም ዝዕጾ ይግበር ክትብል ኢራናዊት ኣክቲቪስት ከምኡውን ደራፊት ቅዲ ሙዚቃ ራፕ ጁስቲና ንሬድዮ ሽወደን ገሊጻ። ኣብቶም ምስ ኢንተርኔት ብዙሕ ዘይተራኸቡ ከባቢታት ዓለም ተበጻሕነት ኢንተርኔት ክህሉ ከም ዝግባእ፣ ኢንተርኔት ግሎባላዊ ጸጋ እናሃለወ ኣብ መንጎ ኣህዛብ መናድቕ ምህናጽ ግቡእ ኣይኮነን ክብል ምክትል ዋና ጸሓፊ ውድብ ሕቡራት ሃገራት ኣማንዲፕ ሲንግ ዲል ኣተሓሳሲቡ ኣሎ። ብመራሕቲ ሰልፊ ፖለቲካ፣ ኩባንያታትን ውድባትን ኣኼባን መደረን ዝግበረሉ ቅነ ፖለቲካ ዣርቬ ኣብ ሰሜናዊ ምዕራብ ስቶክሆልም ይሳለጥ ኣሎ። ዝሓለፈ ረቡዕ መራሕቲ ሰልፊ ማሕበራዊ ዴሞክራሲ ከምኡውን ሊበራል ዝኾኑ ማግዳሌና ኣንደርሾንን ዮሃን ፐርሾንን ኣብዚ ቅነ ፈለምቲ መደረ ዘስምዑ ፖለቲከኛታት ኮይኖም ኣለዉ። ኣንደርሾን ንቁጠባዊ ኣካይዳ መንግስቲ ክትነቅፍ እንከላ፣ ሚኒስተር ትምህርቲ ፐርሾን ከኣ ብዛዕባ ኣገዳስነት ሽቕለትን ምውህሃድን መደረ ኣስሚዑ ኣሎ። ኣብዚ ዓመታዊ ዝቃናዕ መኽፈቲ ፈስቲቫል ቅነ ፖለቲካ ጀርቫቪከን፣ ምክልኻል ገበን ከምኡውን መንእሰያት ናብ ጉጅለታት ገበን ከይሰሓቡ ምግባር ከም ሓደ ኣርእስቲ ከም እተዘተየሉ ተፈሊጡ። መስራቲት ውድብ ማማ ዩናይትድ ዝኾነት ኣንያ ኖርደንፈልት፣ ደቂ ኣንስትዮ ኣገደስቲ ኣብ ዝኾኑ ጉዳያት እምንቶ ክስምዐን ንምግባር ዘድሊ ድልድል ኣብ ምህናጽ ኢና ንነጥፍ ዘለና ክትብል ገሊጻ። ማማ ዩናይትድ ብማሕበረ ቁጠባ ኣብ ትሕት ዝበለ ደረጃ ኣብ ዝርከብ ከባቢታት ምስ ኣዴታት ብቐረባ ዝሰርሕ ውድብ እዩ። ኣብ 2020 ወዱ እተቐትሎ ሊባን ቫርስሜ፣ መስራቲ ናይቲ ምትኳስ ደው ይበል ዝተባህለ ውድብ ኮይኑ፣ ናይ ጎነጽ ተርእዮታት ክቕልበሱ ይኽእሉ እዮም ዝብል እምንቶ ከም ዘለዎ ገሊጹ ኣሎ። ስታቲስቲክስ ፊንላንድ ኣብ ፍልማዊ 40 ዓመት ዘመዝገቦ ቁጠባዊ ዕቤት ኣመልኪቱ ዘውጽኦ ግምት ምኽላሱ ገሊጹ። እቲ ስታቲስቲክስ ብረቡዓዊ ዘውጽኦ ዳታ፣ ኣብዚ 40 ዓመት ምስቲ ካብ ጥሪ ክሳብ መጋቢት ዝነበረ እንክወዳደር፣ ጃምላዊ እቶት ፊንላንድ ናይ 0.2 ሚእታዊት ዕቤት ከም ዘርኣየ ገሊጹ ኣሎ። ብመሰረት እዚ ዳታ፣ ወፍሪ ብርኡይ መጠን ክጎድል እንከሎ፣ መጠን ሰደድን ብሕታዊ ሸመታን እውን ምስ ናይ ሕሉፍ 40 ዓመት ብምውድዳር ምንም ወሰኽ ከም ዘይረኣየ ኣመልኪቱ። እዚ ኣፈናዊ ዳታ ካብ ኢንዱስትሪታት ብዝተረኽበ ሓበሬታ ፍርያት፣ ዕቤት ሰደድ፣ ወፍርን ካልኦት መዐየሪታትን እተዳለወ እዩ ክብል ኣብ ስታቲስቲክስ ፊንላንድ ነባር ክኢላ ስነ ቁጠባ ሳሙ ሃካሉ ትማል ረቡዕ ንሄልሲንክ ታይምስ ሓቢሩ ኣሎ። ኣብ ቤት ምኽሪ ንግድ ፊንላንድ ዋና ክኢላ ስነ ቁጠባ ጁካ ኣፕልቪስት ብወገኑ፣ እዚ ክለሳ ዝተገብረሉ ዳታ ካብቲ ፈለማ እተዳለወ ዝያዳ ተኣማኒ ምዃኑ ሓቢሩ ኣሎ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸኣ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸኣ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደልዩ ኸኣ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣኼባ መራሕቲ ሚኒስትሪ ጉዳያት ወጻኢ ጉጅለ ሃገራት ብሪክስ ኣብ ሳውዝ ኣፍሪካ ኣብ ዘካየዶ ዘሎ ኣኼብኡ ካብ ዕብለላ ሃገራት ምዕራብ ሓራ ዝወፀ ሓድሽ ዓለም ለኻዊ ስርርዕ ክግበር ጸዊዑ። ዕላማን ራእይን እዚ ምትእኻብ ኣብዛ ብጂኦፖለቲካዊ ውጥረት፣ ዘይምዕሩይነትን ስእነት ድሕነትን ተኸፋፊላ ዘላ ዓለምና ሓደ ዓለም ለኻዊ መሪሕነት ምፍጣር እዩ ክትብል ሚኒስተር ጉዳያት ወጻኢ ሳውዝ ኣፍሪካ ነለዲ ፓንዶር ገሊጻ ኣላ። ብሪክስ ብሃገራት ብራዚል፣ ሩስያ፣ ህንዲ፣ ቻይናን ሳውዝ ኣፍሪካን ዝቖመ ምትእኽኻብ እዩ። ሩስያ ኣብ ልዕሊ ዩክሬን ዝፈጸመቶ ገበናት ኲናት ኣብዚ ምትእኽኻብ ጽልዋ ኣሕዲሩ ኣሎ። ኣህጉራዊ ቤት ፍርዲ ኲናት ICC ብምኽንያት እዚ ሩስያ ዝፈጸመቶ ገበናት ኲናት መራሒ እታ ሃገር ቭላድሚር ፑቲን ኣብ ትሕቲ ቀይዲ ከም ዝውዕል ዝገብር ትእዛዝ ምውጹን ፑቲን ኣብ ዝመጽእ ነሓሰ ኣብ ከተማ ዮሃንስበርግ ዝካየድ ዋዕላ ብሪክስ ክሳተፍ እንተኾይኑ ሳውዝ ኣፍሪካ ኣሕሊፋ ክትህቦ ክትግደድ ትኽእል እያ ክትብል BBC ገሊጻ ኣላ። ብሪክስ ብገለ ተንተንቲ ከም መለሳ G7 እዩ ዝረአ። እዚ ምትእኻብ ብቁጠባ ዝሓየላ ሃገራት ዝኾነ G7 ሩስያ ኣብ ልዕሊ ዩክሬን ንዝፈጸመቶ ቅሉዕ ወራር ብትሪ ተቃውሞ ከስምዕ ጸኒሑ ኣሎ። ሃገራት ብሪክስ ብጠቕላላ 3.2 ቢልዮን ህዝቢ ማለት 40% ካብ ህዝቢ ዓለምና ዘጠቓልላ ሓሙሽተ ሃገራት ዝሓቖፈ ምትእኽኻብ እዩ። ኣብ ከተማ ኬፕ ታውን ኣብ ዝተገብረ ናይ ክልተ መዓልታት ጉባኤኡ ሚኒስተር ጉዳያት ወጻኢ ህንዲ ሱብራህማንያም ጃይ ሸንካር እዚ ምትእኽኻብ ዓለምና ናብ ብዙሕ ዝዋልትኡ ምትዕርራይ ትኸይድ ምህላዋ ንሓድሽ ኩነታት ብዝበለየ ኣገባብ ምክያድን ከም ዘይከኣል ትርር ዝበለ መልእኽቲ ከመሓላልፍ ኣለዎ ኢሉ ኣሎ። ቀንዲ ማእከል እዚ ሽግር ቁጠባ ዓለምና ኣብ ሒደት ጥራይ ብምእካቡን እቲ ዝበዝሐ ኣብ ድንጋጸቶም ዝወሓዱ ምውዳቑን እዩ ክብል ጃይ ሻንካር ወሲኹ ኣተሓሳሲቡ ኣሎ። ሚኒስተር ጉዳያት ወጻኢ ብራዚል ማውሮ ቪየራ ብወገኑ ኣብ ድኽነት ንዘለዋ ሃገራት ኣብ ግምት ዘእቱ ብዙሕ ዝዋልትኡ ሓድሽ ዓለማዊ ስርርዕ ምህናጽ ኣዝዩ ኣገዳሲ ምዃኑ ክገልጽ እንከሎ፣ ምክትል ሚኒስተር ጉዳያት ወጻኢ ቻይና ማ ዣዙ ብሪክስ ኣብ ምምዕባል ንዝርከባ ሃገራት ከምኡውን ኣብ ምትንሳእ ዝርከብ ቁጠባታት ዕዳጋ ሓገዝ ክህብ ብዝኽእለሉ ኣገባብ ክሰፍሕ ከም ዝኽእል ኣስሚሩሉ ኣሎ። ኣብ ዓለምና መበል 18 ዝዓበየ ቁጠባ ዝኾነት ስዑድ ዓረብ ሓዊስካ ዛጊት ልዕሊ 12 ዝኾና ሃገራት ኣባል እዚ ምትእኽኻብ ክኾና ድልየት ከም ዘለወን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዓርቢ 2 ሰነ ብሃርሞኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።